በስመ አብ ወወልድ ወመንፈስ ቅዱስ አሐዱ አምላክ። ወሐድሱ ልበክሙ አእምሮኩም በምሕዳስ ተለወጡ። ክቡራንን ክቡራትን ኣብ ውሽጥን ኣብ ወፃእን ሃገር እትነብሩ ህዝበ ክርስቲያን ብሓፈሻ ኩሉም ህዝቢ ኤርትራ እንቋዕ ካብ 2017 ዓመተ ምህረት ዘመነ ማቴዎስ ወንጌላዊ ናብ 2018 ዓመተ ምህረት ዘመነ ማርቆስ ዜናዊ ብድሓነ ሰላም ኣብፅሓናን ኣብፅሓኩምን እናበልና ሰናይ ትንቢትና ንገልጸልኩም። እዚ ዕለት እዚ ብቅዱስ ዮሐንስ መጥምቀ መለኮት እዩ ዝፍለጥ። እዚ ዝኾነሉ ምክንያት ድማ ቅዱስ ዮሐንስ ዛዛሚ ዘመነ ብሉይ ጀማሪ ዘመነ ሐዲስ ስለ ዝኾነ እዛ ንኽረምቲ መውፅኢ ንሓጋይ መእተዊ ዘላ መዓልቲ ብስሙ ተፀውዐት። በዚ ምክንያት እዚ ቅዱስ ዮሐንስ ካብ ዘመነ ብሉይ ናብ ዘመነ ሐዲስ ካብ ዘመነ ነቢያት ናብ ዘመነ ሐዋርያት ዘሰጋገረ ብምዃኑ ነቢይ ሐዋርያ ወሰማዕቲ ኢልና ንሰምዮ። ቅድስት ቤተ ክርስቲያን ነዚ መሰረት ብምግባር ካብ ጸልማት ናብ ብርሃን ካብ ብሉይ ናብ ሐዲስ ካብ ዘመነ ኩነኔ ናብ ዘመነ ምህረት ዝተሰጋገርናላ ዓባይ ዕለት ስለ ዝኾነት ካብ ክፉእ ሪሖና ብቕንዕናን ብሓቅን በዓልና ክንዝክር ክነኽብርን ሰሪዓትልና ኣላ። ዝኸበርኩም ህዝበ ክርስቲያን ሰዓታትን ዕለታትን ኣዋርሕን ዓመታትን እግዚኣብሔር ደቂ ሰባት ዝሃቦም ጸጋታት እዮም። ስለዚ ነዚ ተረዲእና ዝተዋሃበና ግዜ ብዝግባእ ተጠቒምና ዝሓለፈ ዓመት ዝተጋገናዮ ሎሚ ኣሪብና ከም ለባማት ገዛእ ርእስናን ሕብረተሰብናን ዝጠቅም ሰናይን ቅዱስን ሓሳባት ሒዝና ማለት ንሓጢኣት ብጽድቂ ንትህኪት ብትግሃት ንድንቁርና ብፍልጠት ንጽልኢ ብፍቕሪ ለዊጥና ነዚ ሓድሽ ዓመት ክንቅበሎ መንፈሳዊ ሓላፍነትና እዩ። ነቲ ሰናይን ባህ ዘብልን ፍጹምን ዝኾነ ፍቓድ ኣምላኽ እንታይ ምዃኑ መርሚርኩም ክትፈልጡ ኣእምሮኩም ብምሕዳስ ተለወጡ። ዝኸበርኩም ህዝበ ክርስቲያን ልዑል እግዚኣብሔር ዕለታትን ዓመታትን ንደቂ ሰባት ዝሃበና ንጠቕምና እዩ። ስለዚ ኩሉ ጉዕዞ ህይወትና ብግዜን ዕለትን ዝዕቀን ስለ ዝኾነ ግዜ ቀንድን ኣገዳስን ናይ ህይወትና መሳርሒ እዩ። በዚ መሰረት ንግዜና ተጠቒምና መንፈሳውን ስጋውን ስራሕና ክንሰርሕ ብላዕ ብሃፈ ገጽከ ብርሃፅ ገጽካ ብላዕ ዝብል ኣምላካዊ ትእዛዝ ተዋሂብና እዩ። ብተወሳኺ ከምቲ ሐዋርያ ቅዱስ ጳውሎስ ኣብ መልእኽቱ ንኩሉ ግዜኹም ኣብ ረብሓ እናውዓልኩም ከም ዓይሽ ዘይኮነስ ከም ለበማት ተመላለሱ ዝበሎ ዝተዋህቦ ግዜ ብዝግባእ ዘይጥቀምን ሰናይ ሓሳባት ዘይብሉን ሰብ ሓድሽ ዓመት የብሉን ከም ዝበሃል ንሕና ድማ ንዝተዋህበና ግዜ ብዝግባእ ተጠቒምና ንቤተ ክርስቲያንናን ሃገርናን ዝጠቅም ሰናይ ሓሳባት ክንሓስብ ክንሰርሕን በዚ ቅዱስ በዓል ሓድሽ ዓመት ኣባታዊ መልእኽተይ የመሓላልፍ። ኣብ መወዳእታ መንፈሳውያን በዓላትና ክርስቲያናዊ ስነ ምግባር ንፍጽመሎም ስለ ዝኾኑ ፍቕርን ተስፋን ሓድነትን ተዓጢቕና ንጥምያት ከነብልዕ ንዕሩቓት ክንከድን ንዝሓመሙ ክንበጽሕ ንዝሓዘኑ ከነጸናንዕ ሓደራ ንብል። ሓድሽ ዓመት ዘመነ ማርቆስ 2018 ናይ ልምዓትን ብልጽግናን ናይ ሰላምን ፍቕርን ዓመት ይጎረልና። ክቡራን ህዝበ ክርስቲያን ዝሓለፍናዮ ጥሉል ክራማት እግዚኣብሔር ኣምላኽ እንቋዓብዚ ቅዱስ ዮሐንስ በዓልና ኣብፅሓና ዝመጽእ ዘሎ ቆውዕልና ብሰላም እግዚኣብሔር ኣምላኽ ፍሬ ምድሪ ባሪኹ ብሰላም ክንእክቦ እግዚኣብሔር ኣምላኽ ይሓግዘና። ነቶም ንደኸሙ እናረዳእና ጉልበት ካባና ስለ ዝኾነ ነቶም ድኹማት እናረዳእና ከም ዝገርና ነሰናይ ቀውዒ ክገብረልና ቅዱስ ፈቃዱ ይግበረልና እግዚኣብሔር ኣምላኽ። ሓቂ ነገር እቲ ዝህበና ፍረ ምድሪ እውን ንዓና ኣኺሉ ድኻታታት ኣኺሉ ንበዓላትና መስዋዕትና ኣኺሉ ንኩሉ ዝኣክል ገሩ ክበና እግዚኣብሔር ኣምላኽ ቅዱስ ፈቃዱ ይግበረልና። ልዑል እግዚኣብሔር ኣምላኽና ሃገርናን ማህደርናን ይባርኽ። በስመ አብ ወወልድ ወመንፈስ ቅዱስ አሐዱ አምላክ።